በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትህቡ አገልግሎት ጊዜኹምን ስራሕኩምን ዕረፍትኹምን አወሃሂድኩም በአንቃድዎን ብጥብዓትን ትከታተልዎ ዘለኹም ርኅሩሕ እግዚአብሔር አምላኽና አምላኽ ቅዱሳን ንኹሉ ዓበሳናን በደልናን ዕሽነትናን ብዓይኒ ምሕረት ጠሚቱ ክሳብ ዝሰዓዝ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ንዝረዳእና ንዝደገፈና ንዘነቃቕሐና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሕራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ፈቂድዎ ሰናይ ፈቃዱ ኮይኑ ሎሚ ከም ፈቃድ እግዚአብሔር እንሪኦ ቀዳማይ ናይ ፍርቂ ለይቲ ጸሎት መበል 39 ክፋል ምዕፃው ኣፍ ደገ ዝብል አርእስቲ ኢና ክንርኢ። ንዓይ ንህዝቡ ከምኡውን ንዓይ ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓና እዛን መንፈስ ዝዓቆር ጦጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። እዚ ቅድስቲ ቤተ ክርስቲያን ዝሰርዓቶ ናይ ፍርቂ ለይቲ ጸሎት መበገሲኡ ብዙሕ መበገሲ እኳ ተለዎ ከምቲ ኣቀዲምና ክንሪኦ ዝፀናሕና ኣብ መዝሙር ዳዊት ምዕራፍ 119 ቁፅሪ 62 ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስኤ እዩ። ኣብ ፍርቂ ለይቲ ምስ ኩሎም ጸሎታት ተሰሪዑ ዘሎ ናይ ፍርቂ ለይቲ ጸሎት ወንጌል ከዓ ወንጌል ማቴዎስ ምዕራፍ 25 ካብ 1 ክሳብ 13 እዩ። ንባብ ናይዚ ወንጌል ናይ ፍርቂ ለይቲ ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቅበላ ዝመፃ 10 ደናግል ትመስል። ካባታተን ከዓ እተን 5 ዓያሱ እተን 5 ከዓ ለባማት የነን። እተን ዓያሱ ቀቀንዴለን ወሲደን ዘይቲ ኣይተማልአን። እተን ለባማት ግና መምስቀንዴለን ዘይቲ ኣብጢነአን ተማልአ። መርዓዊ ምስ ደንገየ ግና ኩለን ትኽስበላ ደቀሳውን። ፍርቂ ለይቲ ምስ ኮነ ጭራሕ መራሕ ኮነ እንሆ መርዓዊ ክትቀበላ ውፃ ዝብል ድምፂ ከዓ ተሰምዐ። ሽዑ ተዳን ደናግል ኩለን ተንሲአን ቀቀንዴለን ኣዳለዋ። ተን ዓያሱ ነተን ለባማት ቀንዲልና ክጠፍእ ኢሉ እሞ ካብ ዘይቲ ክንሃባና በልአን። ተን ለባማት ከዓ ኣይፋልናን ንዓናን ንዓኻትክን እንደዘይኣኸለኸ ናብቶም ዝሸጡ ደኣ ኺዳ እሞ ንርእሲ ክንዓድጋ ኢለን መለሳለን። ክዕድጋ ምስ ከዳ እቲ መርዓዊ መፀ እተን ተዳልየን ፀንሓ ምስኡ ናብ መርዓተዋ ማዕፆ ድማ ተዓፅወ። ድሓር ተን ዝተረፋ ደናግል መፅአን ጎይታይ ጎይታይ ክፈተና ኾታ በላ። ንሱ ግና መሊሱ ብሓቂ ብለክን ኣለኹ ኣይፈልጠክንን የበለን። በኣርቲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ነቑሖ እዩ። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን ይበለ ጎይታ ንደቀ መዛሙርቱ። ዘይግባአና ክንስና እግዚአብሔር ፈቂዱ ሰናይ ፈቃዱ ኮይኑ ኣብዚ ቅዱስ ወንጌል እዚ ኣቀዲምና ዝረኣናዮም ኣርእስታት ወይ ነጥብታት ቀዳማይ ምቕባል ሰማያዊ መርዓዊ፣ ካልኣይ ምድንጓይ መርዓውን ድቃስን፣ ሳልሳይ ድንግልና ሕሊና፣ ራብዓይ ዕሽነትን ልቦናን፣ ሓሙሻይ ቀንዴልን ዘይትን፣ ሻድሻይ ኣዋጅ ፍርቂ ለይቲ፣ ሻውዓይ ልመና ልቃሕ ዘይቲ፣ ሻሙናይ ሸያጦን ዕዳጋ ዘይትን፣ ታሽዓይ ብቑዕ ምድላው ንተሳትፎ ሰማያዊ ዕድመ፣ ናይ ሎሚ 10ይ ነጥቢ ከዓ ምዕፃው ኣፍ ደገ። ኣብ ቁፅሪ 10 ክዕድጋ ምስ ከዳ እቲ መርዓዊ መፀ እተን ተዳልየን ፀንሓ ምስኡ ናብ መርዓተዋ ማዕፆ ድማ ተዓፅወ። ካብዚ ከምዚ ይሰውረና እግዚአብሔር። ማዕፆ ኣፍ ደገ ሰማያት መን እዩ ዝዓፅዎ?
معاسي عصو سلمنتاي كعصو نأنمني خز عصو أبزنا تبزي كم فقاد إجزابير نريو قداماي صاوعيت وي سبكت تمهرتي تأزاز متنقغتا تقساز مقنحتي مقطعتي مقزفتي معصاو رحو أفتكي إجزابير نفس وكفسب بزوم نتبتات زيوم مسحلفة أتسب نابزه رحو أفدقي كأتو نمئتاو فقادنيا مزي كون بعلو يتأفدق زعزو كابز خمز أسورنا كدقمو ميتهم نتبتات زي صاوعيت إجزابير نبلو ويكا سبكت زبهال إجزابير مجمريا بقالة سبكت بسبكت وانجيل يصور أب وانجيل يمهر تأزازات يهب متنقغتا تقساز مقنحتي مقصعتي مقزفتي معصاو رحو أبدك كابز خمس سورنا إجزابير قداماي إجزابير يصوع بتسفا يمهر ملكوتاوي تأزاز يهب بقلن بحبرتن يتنقغ نتسفا تمهرتو بتنقاق نزي تكبرو صقو يعدل نتسفا تمهرتو بتنقاق نزي تكبرو يقسس نتقساسو سميعهم بحقنيان السحان زملسو بأف دقن السحا يقبلهم نتقساسو سميعهم بحقنيان السحان زي ملسو يقنهم نمقنحتو سميعهم بنسحان زملسو بأف دقن السحا يقبلهم نمقنحتو سميعهم بنسحان زي تملسو يقصع نقصعاتو تقبلهم بنسحان زملسو بمحراتو يقبلهم نقصعاتو تقبلهم بنسحان زي تملسو يقذف فيه دحر مقذفتي زمس لوط يلن እግዚአብሔር ካብ ዝኸምስ ሰውረና ድሕሪ እዚ ኩሉ እትረሕው ኣፍ ደገ ሰማያት ይዕጾ ስለዚ እተን ተዳልየን ፀንሓ ደናግል ናብቲ መርዓ ገንሸል ንምእታው ክሳተፋ ከለዋ ኣፍ ደገ ሰማያት ተዓጽወ እተን ዝተረፋ ደናግል ናብኡ ንምእታው ኣይበቃዓን ስለዚ ወይታኹም በየነይቲ ሰዓትን ግዜን ከም ዝመጽእ ኣይትፈልጡን ኢኹም እሞ ንስኻትኩም ከዓ ኩሉ ግዜ ዝተዳለኹም ኩኑ እግዚአብሔር ይጽውዕ እግዚአብሔር መጀመሪያ እግዚአብሔር ይጽውዕ ኣብ ወንጌል ማቴዎስ ምዕራፍ 3 ቁጥሪ 1-2 በትወርሓትቲ ዮሐንስ መጥምቅ መንግሥተ ሰማያት ቀሪባላ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መጽእ مرعوي نعدمه يعدم نابكال بزح صواعيتات يصواع إذا صواعيت زجن منجست السمايات قريبة الله إذا صواعيت زي أبولي كيدان أب تنبيت إسياس معرف حمسان حموشن قصري حدا ساب سلسة أتم سمعات كلاتكم نامايات نعو أتم جنزب زي بالكون كانوا تشايت أمه بلعو هو نعو بزي جنزب بخمو وين صبان تشايتو جنزبكم نتنجرا زي كونه صماكم دمانه زي يصغبكم تطفولو سلمنتاي تتنقيكم سمعني تزصبق خابلعو نفسهم من بطعمي بهك بلاي اذنكم ناباي صلومو ناباي نعو سمعوا نفسهم دما بهوت كتنبريا انا تنداوي زتسفهو نبار صقا زلالما وخيدان مساخاتكم كأتو سلقالات እግዚአብሔር ዝተመስገነ ይሁን እግዚአብሔር ኩሉ خدحن حنت نفس خطفق እኳ ዘይፈቱ እግዚአብሔር ይጽውዕ በባሮቱ ይጽውዕ በነቢያት ይጽውዕ በሐዋርያት ይጽውዕ በዓሉ ይጽውዕ በመከራ ይጽውዕ በረህዋውን ይጽውዕ ወንጌል ማቴዎስ ምዕራፍ 11 ቁጥሪ 28-30 أتم كلهم تسعرون صار زخبدكم أنا خعرفكم يمو ناباينو أنا لواه لبيون تحت أرعتي فوكس أريون قليل يمو أرعتي صرو كابايون تمهرو ننفسهم كا عرفت خطراغ بيهم إذا أفدق جرحو أفدق جنبارن كلهم تم الناس عرن ندكمن تراهي زلو أفدق
ካልኣይ እግዚአብሔር ብተስፋ ይምህር ብፃዋዒት ንስሓ ናኡ ምስ መፃና ናኡ ምስ መፁ እግዚአብሔር እቲ ንበረኸት ዝኸውን ትምህርቲ መለኮታዊ ትምህርቲ ቃል ወንጌል ይምህር እዩ ኣብ ማቴዎስ 5:1 ክሳብ 3 ብዙሕ ህዝቢ ምስ ረኣየ ናብ ከረ እንደየበ ምስ ተቐመጠ ከዓ ደቀ መዛሙርቱ ናብኡ ቀረቡ ኣፉ ኸፈተ ከምዚ እናበለ ድማ መሃሮም ብመንፈስ ድኻታት መንግስተ ሰማያት እያ እሞ ብፁዓን እዮም ኣብዚ ትምህርተ ወንጌል እዚ ምዕራፍ 5 6 7 መሰረታዊ ትምህርቲ ወንጌል እዩ ኣብ ምዕራፍ 5 ከዓ እቶም 9 ብፁዓን ተቐሚጦም ኣለዉ ስለዚ እግዚአብሔር ብስብከተ ወንጌል ይፅውዕ ፃዋዒት ሰሚዕና ምስ መፃና ከዓ ንህይወት ዝኸውን ንበረኸት ዝኸውን ትምህርቲ ይህብ ኣብዚ መለኮታዊ ትምህርቲ እንታይ ኣሎ ትእዛዝ ኣሎ እዩ መለኮታዊ ትእዛዝ እዚ መለኮታዊ ትእዛዝ ግበር ኣይትግበር ዝብል እዩ እግዚአብሔር ከዓ ነቲ ኣይትግበርዎ ዝበለና ክንሕረሞ ነቲ ግበርዎ ዝበለና ከዓ ብሓጎስ ብምስትውዓል ብልቦና ክንፍፅሞ ይደሊ መለኮታዊ ትእዛዝ እታ ቀዳመይቲ ኣይትግበር ትብል ትእዛዝ ኣብ ዘፍጥረት ምዕራፍ 2 ቁፅሪ 17 ካብታ ጽቡቕን ክፉኡን እተፍልጥኦም ግና ካብኣ ምስ በልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ እዚኣ እታ ቀዳመይቲ ኣይትግበር ትብል ትእዛዝ እያ ማለት ስለዚ ኣብ ወንጌል ግበርዎ ንዝተባሃልናዮ ብሓጎስ ብልቦና ክንገብር ኣይትግበርዎ ንዝተባሃልናዮ ከዓ ክንሕረሞ እዩ ኣብ መጽሓፍቲ ሙሴ ክንደይ ግበርዎ ዝብል ክንደይ ኣይትግበርዎ ዝብል ትእዛዝ ከም ዘሎ ሊቃውንቲ ናይ መጽሓፍ ቅዱስ ዘርዚሮም በድሕሪኡ ግን ናብ 10 ትእዛዛት ጠቕሊሎም እዩ ጎይታናን መድሓኒናን ኢየሱስ ክርስቶስ ከዓ ነተን 10 ትእዛዛት ናብ 2 ትእዛዛት ፀሚቕዎን ንእግዚአብሔር ኣምላኽካ ብሙሉእ ልብኻ ብኩሉ ሓይልኻ ብሙሉእ ሓይልኻ ብሙሉእ ኣእምሮኻ ኣፍቅሮ ንብፃይካ ከዓ ከም ነፍስኻ ኣፍቅሮ እግዚአብሔር መለኮታዊ ትእዛዝ ምስ ሃበ ብግልን ብሕብረትን ከዓ የጠንቅቕ እዩ ኣቐዲሙ እግዚአብሔር የጠንቅቕ ንኣዳም እንታይ ዝብል ኢልዎ ካብኣ ምስ ትበልዕ ሞት ክትመውት ኢኻ እታ ቀዳመይቲ መጠንቅቕታ ከዓ እዚኣ ካብታ ኣይትብላዕ ዝተባሃልካዮ ኣይትግበር ዝገበር ዝተበልካዮ እንተ ደኣ ጌርካ ሞት ክትመውት ኢኻ ብግልን ብሕብረትን የጠንቅቕ እግዚአብሔር ኣብ ቆሎሴ ምዕራፍ 4 ቁፅሪ 17 ንኣክሪጶስ ድማ ነታ ብጎይታ ተቐበልካያ ኣገልግሎት ንምፍፃማ ተጠንቀቕ በልዎ እግዚአብሔር ቅዱስ ፍቃድ ይኹን ኣብዛ ንኣክሪጶስ ትብል ዘላ ሽምና እናእተውና ነታ ብጎይታ ተቐበልካያ ኣገልግሎት ንምፍፃማ ተጠንቀቕ በልዎ ነበልና እዚ መጠንቀቕታ እዚ ንዓና ምዃኑ ሓፈሻዊ መጠንቀቕታ ክህብ ከሎ ኣብ ወንጌል ሉቃስ ምዕራፍ 21 ቁፅሪ 34 ክሳብ 36 ገና ኸታ መዓልቲ እቲኣ ኣብ ኩላ ዝባን ምድርን ዝነብሩ ዘበሉ ኩሎም ከም መፈንጠራ ክትበፅሖም እያ እሞ ስስዐን ስኽራንን ሓልዮት ሓዳርን ንልብኹም ከይከብድ እታ መዓልቲ እቲኣ ብድንገት ከይትመጻኩምሲ ነፍስኹም ተጠንቀቑ ስለዚ ካብቲ ዝመጽእ ኩሉ ነገር ንምምላቑን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ ኩሉ ሳዕ እናጸለኹም ነቑሑ ስለ ቃላት እግዚአብሔር ዝተመስገነ ይሁን ሓሙሻይ ነጥቢ ንተስፋ ትምህርቱ ብጥንቃቐ ንዘተግበርዎ እግዚአብሔር ጸግኡ ይህብ ዘይውዳእ ነባሪ ጸጋ ይህብ ኣብ ወንጌል ሉቃስ ምዕራፍ 19 ቁፅሪ 17 ንሱ ከዓ ኣታሕያዋይ ባርያ ጽቡቕ ገበርካ ብሒደት እሙን ኮንካ ኢኻ እሞ ኣብ 10 ከተማ ተሸየም ናብ ሓጎስ ጎይታኻ ከዓ እቶ በሎ እዚ ተስፋ እዚ ጸጋ እዚ ነቶም እግዚአብሔር ነቲ ኣይትግበርዎ
نزبلو زتحرمو نتقبروا زبلون كا بحاقوسن بمستوعالن نزفتصمو زوهاب سماياون مدراون سقاون منفساون زرئن زيرئن بركاتات منش بركاتات ون شادو شاي نتسفات مهرتو بتنقاقه نزي تكبروا እግዚአብሔር ይግስጽ እግዚአብሔር እታናይ መጀመሪያ ተግሳጽ እንታይ አትብል نتسفات مهرتو بتنقاقه نزي تكبروا እግዚአብሔር ይግስጽ كلها انتاي مريت يخمو እና مريت كاكت ملس يخال ازي اتقداماي ዝተوهبه تግሳጽ ابز فطرت معراف 10 توكلته قطري 10 شوعته حساب 10 توتشعته እግዚአብሔር ገና በመخنيات ሳራይ ሰበይተ አብርሃም ንፈርዖን ነቢያቱን ብርቱዕ ቅጽዓት ቀጽዖም ፈርዖን ድማ ንአብርሃም ናቡ ጸዊዑ እንታይ ዝገበርካኒ ስለምንታይ አኻ ሰበይተኻ ምዃና ዘይፍለጥካኒ ስለምንታይ ሰሓብተ ያበልካ ሰበይተይ ክትከውን መወሰድክዋ ነይረ ሕጂ ኸ እናሃትልካ ሰበይተኻ ሒዝካ ኺድ በሎ እቲ መጠንቀቕታ ምስ በጽሖ እቲ ቀዳማይ መጠንቀቕታ ኣይትዘሙ ናብ ሰይቲ ሰብኣይ ኣይትኺድ ዝብል መልእኽቲ ኸውን ከሎ ናብዘን ንዝማጣጠሩ ኸኣኒ እግዚአብሔር የጠንቅቕ በዓል ሰብኣይ ስለ ዝኾነት ከይትክፋዩ ስለዚ ነዚ ድምፂ ዝሰሚዑ ብኽብሪ ነዴና ሳራ ናብ አብርሃም ከም ዝመለሳ ቃል አምላኽ ዝገልጽ እዩ ነተግሳጹ ሰሚዖም ብሓቀን ንስሓ ንዝምለሱ በአፍ ደገ ንስሓ ይቕበሎም እግዚአብሔር ምስ ገሰጾም ነተግሳጽ እግዚአብሔር ሰሚዖም بحقኛ ንስሓና እግዚአብሔር ንዝምለሱ ሁሉም እግዚአብሔር እስኻ ከምዝ እንዲኻ ኸይበለ በአፍ ደገ ንስሓ ይቕበሎም ኣብ ዘፍጥረት ምዕራፍ 10 17 እግዚአብሔር ብምኽንያት ሳራ ሰበይተ አብርሃም ኢሉ አቤት አቤሜሌክ ንዝነበረ ሁሉ ማሕፀን ፈጺሙ ዓጺዎ ነበረሞ አብርሃም ድማ ንአምላኽ ለመነ አምላኹና አቤሜሌክን ንሰበይቱን አግራዱ ናሕወየ ውሉድ ድማ ወለዱ ስለቃላቱ እግዚአብሔር ዝተመስገነ ይሁን ሻሙናይ ነጥቢ ነተግሳጹ ሰሚዖም በሐቀኛ ንስሓ ንዘይተመልሱ እግዚአብሔር ይገንሕ እግዚአብሔር ነተግሳጹ ሰሚዖም በሐቀኛ ንስሓ ንዘይተመልሱ እግዚአብሔር ይገንሕ ኣብ ካልኣይ ዜና መዋዕል ምዕራፍ 33 ቁጥሪ 5-6 ንብዘለዉ ሰራዊት ሰማይ ድማ ኣብ ክልቲኡ አጸድ ቤት እግዚአብሔር መሰዊኢታት ሰራሐሎም እዚ ማንዩ ምናሴ ወዲ ሕዝቅያስ ንብዘለዉ ሰራዊት ሰማይ ድማ ኣብ ክልቲኡ አጸድ ቤት እግዚአብሔር መሰዊኢ ሰራሐሎም ንሱ ኣብ ለሰ ወዲሂኖም ንደቁ በሓዊ አሕለፎም بدمنان بتمن غيرو دما يفلط نبره اسمات يغبرن يطنقلن نبره منفس طنقلا زلومن موضوع تزعغولن دما اكبه من انت خوريو خا ابقدم እግዚአብሔር بزح كفو غبره እግዚአብሔር ዘስተውዕሎ امر يهبنا نتغሳጹ ሰሚዖም በሐቀኛ ንስሓ ንዘይ ተመልሱ እግዚአብሔር ታይገብር ይገንሕ تشعي نتبي نمجنحتو سميعهم بنسحان زملسو بأف دقن السحا يقبلهم كلاي زينا موال معرف 33 قصري 10-17 كلاي زينا موال معرف 33 قصر 10-17 እግዚአብሔር ከአ ንምናሴን ንህዝቡን ተዛረቦም ንሳቶም ገና ናብኡ አያቅለቡን ሽዑ እግዚአብሔር ናይቲ ንጉስ አሰር ሓላቆ ሰራዊት ናብ ልዕሊኦም ከም ዝመጹ ገበረ ንሳቶም ድማ ንምናሴ ብመቃጥን ሓዝዎ ብክልተ ሰንሰለት አስራ ዝኣሲሮም ከአ ናብ ባቢሎን ወሰድዎ ዓቅሉ ምስ ፀበቦ ድማ ኣብ ቅድሚ እግዚአብሔር አምላኹ ጸለየ ኣብ ቅድሚ አምላኽ ኣቦታት እውን ኣዝዩ ርእሱ ኣትሓተ ናብኡ ኸኣ ተማህለለ ንሱ ድማ ረሕረሓሉ ጸሎቱ ኸኣ ሰምዖ ናብታ መንግስቱ እውን ናብ ኢየሩሳሌም መለሶ ሽዑ ምናሴ እግዚአብሔር ንሱ አምላኽ ከም ዝኾነ
فلتأي عبت بيت أملاخ تعوتات بمسرح نفر محصون زخونو ولودو قبل صدق إهنوم نجان انتحاريدو مسوء يمناسيه عبت صلوة نبياتنا سنبت صلوة مناسيه تبهيلو تصحيف اللون ناوتا مهلله نسدم ما رح رحلو أزز مهلله زلو نا بابلون تماريخ نقص بابلون ماريخو ومركو خوينو بمقاتن تأثيرو عقلو مستقبو يزو عقلو مستقبو دما أبكر مكزابير أملاخو صليه أبكر ما أملاخ أباتاتون أزيرو إساعة حتى نابو خاطة مهلله نسدم ما رح رحلو صلوتو خاصمعو نابتا منقستو ناب يروساليم ملسو شعو مناسيه እግዚአብሔር ንሱ አምላክ ከም ዝኾነ ፈለጠይ ስለ ቃላቱ እግዚአብሔር ዝተመስገነ ይሁን እዚ ውድቀት እዚ ኣብቶም ዓበይቲ ናይ አምላክ ሰባቱን ዘጋጥም ከቢድ ውድቀት እዩ ንዓና ከዓ ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ ኣብ ውድቀትኩም ተስፋ ከይትቆርፁ ከዓ ትንሳኤ ረሲኣን ብንስሓ ዘክሩ እዩ ጢሞቴዎስ ገዳማዊ ዘወድቀ ብሃጢኣት እዩ እበቴዎስ ዝበሃል ገዳማዊ ብምናኔ በረኻ ዝረክብ ኣብ ሓጢኣት ከም ዝወደቀ ይገልጽ እዩ ኣብ መጽሓፍ ስንክሳር ምዕራፍ 20 ዕለት 23 ታሕሳስ በዛቲ ዕለት ኣይረፈ ኣብ ቅዱስ ወመስተጋድል ኣባ ጢሞቴዎስ ገዳማዊ ኣብ ቅዱስ መስተጋድል ኣባ ጢሞቴዎስ ገዳማዊ ኣብ ጳጉሜን ዕለት 4 كمون أمار يساق عنقص كلته معرف 4 بزعبا أبا تيموثيوس قداماوي بالزرزر تصحيف له مصحف سنكسار 23 تحساس 4 ጳጉሜን أب ماريساق استبه لمنا مصحف منكوسات كالاي عنقص معرف 4 تيموثيوس قداماوي ካብ ቅዱሳን ስድራ ቤት ተወሊዱ ብፍርሃት እግዚአብሔር ዝዓበየ ኣብ መንፈሳዊ ህይወት ኣብ ገዳም ከይዱ ብምናኔ ካብ ጸጋ ናብ ጸጋ ዝተሳገረ ካብ ገዳም ናብ ምናኔ ዝኣተወ ዓቢ ናይ ኣምላኽ ሰብ እዩ እቶም ገዳማውያን ነፍስኻ ምኽኣል ዝብል መንፈሳዊ ዕላማ ስሌን ተንኮበት ዘንቢል ንኸምኡ ዝመሰሉ እንዳ ኣለሙ እንዳሰርሑ ነብሶም ይኣልዩ ስለዚ ነዚ ዘዝኣለሞ ዘዝሰርሖ ዕዳጋ ከይዳሽ كم تدليو تمثالو حنتي جباريت سنايات كم زنبرت እግዚአብሔር ከአባ አገሩ ከም ዝፈተኖ ኣብ ውድቀት ከአብ ምስአብ ዝሙት ከም ዝወደቀ ንሸውዓተ ወርሒ ዝኣክል ከ ብዝሙት ብሓንሳብ ይነብሩ ከም ዝነበሩ እዚ ቅዱስ ታሪኽ ይገልጽ እዩ እግዚአብሔር ሰናይ ፈቃዱ ኮይኑ ኣብ ከብዱ ብርቱዕ ሕማም ይሓምም ብርቱዕ ሕማም ምስ ሓመመ ግን او نفسي يزنتو همام فريهات ياتيشي نابلن نفسو كغنحا جمله نفسي اذا حمام زي فرحات ياتكي تقبليو نابله كصلي كنازز كنسح كله እግዚአብሔር መልአኽ ረድኤት መልአኽ ምሕረት ለለኢኹ ካብቲ ሕማሙ ፈወሶይ ካብቲ ሕማሙ ፈወሶ ብንስሓ ተንሲኡ ከዓ ናብቲ ናይ ፍጽምና ደረጃ ስለዝበጽሐ በዛቲ ዕለት ኣይረፈ ኣብ ቅዱስ መስተጋድል ኣባ ጢሞቴዎስ ገዳማዊ ዘወድቀ ብሃጢኣት ንቐጽዓቱ ተቐቢሎም ብንስሓን ዘይመለሱ እግዚአብሔር ይቐዝፍ ካብዚ ከምዚ መሓረና መቕዘፍቲ እቲ ናይ መወዳእታ ውሳኔ እግዚአብሔር እዩ ድሕሪ መቕዘፍቲ ዝመጽእ ለውጢ የለን ድሕሪ መቕዘፍቲ ኣፍ ደገ ሰማያት ተተራሒሉ ዝጸንሐ ኣፍ ደገ ሰማያት ይዕጾ ስለዚ ከዓ እዩ እተን ደናግል ተንተዳልየን ጸንሓ ለባማት ደናግል ኣተዋ ሽዑ ማዕጾ ተዓጽወ ኣብ ዘጸአት ምዕራፍ 5 ቁጽሪ 1-2 ከምዚ ይብል ድሕሪዚ ድማ ሙሴን ኣሮንን ናብ ፈርዖን ኣትዮም በልዎ እግዚአብሔር ኣምላኽ እስራኤል ከም ዝብል ኣሎ ንህዝበይ ኣብ በረኻ በዓል ክገብረለይ ሕደጎም በሎይ ፈርዖን ድማ እቲ ቃሉ ሰሚዐ ንእስራኤል ዝሓድግሲ እግዚአብሔር መን እዩ ንእግዚአብሔር ኣይፈልጥ ንእስራኤል ከዓ ኣይሓድግ በለይ ሕጂውን እግዚአብሔር ምሕረቱ ይተዓጽወን ኣብ ዘጸአት ምዕራፍ 7 ቁጽሪ 11
12 ሙሴን አሮንን ከአና ፈርዖን አተው ከምቲ እግዚአብሔር ዘአዘዞም ድማ ኸሙ ገበሩ አሮን ኣብ ቅድሚ ፈርዖንን ኣብ ቅድሚ ገላውን በትሩ ደርበየ ተመንካ ኣኾነት ፈርዖን ድማ ነቶም ጠቢባን ሰረይትን ፀውዖም ንሳቶም ድማ ጠንቆልቲ ግብፅ ብስራዮም ከምኡ ገበሩ ቁጥሪ 12 ነፍሲ ወከፎም በበትሮም ደርበዩ ኣትማን ከኣኮና በትረ አሮን ከኣ ነተናባትሮም ወሓጠተን ኣብ ቁጥሪ 10 ሙሴን አሮንን ድማ ከምቲ እግዚአብሔር ዘአዘዞም ከምኡ ገበሩ ንሱ ከዓ በትሩ አልዒሉ ኣብ ቅድሚ ፈርዖንን ኣብ ቅድሚ ገላውን ነቲ ኣብ ርባ ዘሎ ማይ ወቅዖ እቲ ርባ ድማ ብዘሎ ናብ ደም ተለወጠ ቁጥሪ 8 ምዕራፍ 8 ቁጥሪ 6 አሮን ከዓ ኢዱ ናብ ልዕሊ ማያት ግብፅ ዘርግሐ እተን ቁርዖብ ድማ ደይበን ንምድሪ ግብፂ ከደንኦ በዚ ከምዚ ትሽዓተ መቅዘፍቲ ዓሰራይ ሞት በኹሪ እግዚአብሔር ምስ ፍርዖን ዝዓይ ኣብ ዘጸአት 14 ቁጥሪ 27 ሙሴ ከዓ ኢዱ ናብ ባሕሪ ልዒሉ ዘርግሐ እቲ ባሕሪ ድማ ብግዜ ጽባሕ በርቲዑ ናብ ምውሓዙ ተመልሰ ግብፃውያን ከዓ ከሃድሙ ከለዉ ተጓነፍዎ እግዚአብሔር ድማ ንግብፃውያን ናብቲ ማእኸል ባሕሪ ደርበዮም እግዚአብሔር ፈርዖን ንኽመለስ ትሽዓተ መቅዘፍቲ ዓሰራይ በቶም መኽሪ ገይሩ ነዚ ኩሉ መግናሕቲ ሸለል ምስ በሎ ሓንሳብን ሓዋርን ኣብ ባሕሪ ከም ዝጥሕሉ ገበረ ካብዚ ከምዚ እግዚአብሔር ይሰውረና ካብቲ ንፈርዖንን ንህዝቡን ዝገበሮ ተኣምራትን ምሕረትን እግዚአብሔር ካብኡ ዝዓቢ ምሕረት የለን ኣብ ዳንኤል ምዕራፍ 5 ቁጥሪ 25 كساب 30 خمس يبلي دانيال معراف 5 قطر 25 كساب 30 اذا صحفتي صحفت تبلو زلخا مني تكل اوفارسين ايو ترغاميو دما مني املاح لمنغستخا قصورون طرسون تكل بميزان تمزينكا قليل كا ترخيبكا اوفارسين منغستخا تمقيلان سميدونن فارسن توهبت مالتي شعب الساتر دانيال قي حرك خدنو اب كسادو خادر ورق اسرلو عززه ابتا منغست سالساي غزا كون دما اواجان غرلو بتاليتيا بلشاصر نغس كلداويان تقاتلای እግዚአብሔር በቡ ፈር አቡና ከደነጾር ተዛዝ እግዚአብሔር መስዓለው እግዚአብሔር መስማዕ ምስ አበየ ንሸውዓተ ዓመት ዝአክል አበረኻ ከም ብዕራይ ሰዓር ከም ዝበለዐ እግዚአብሔር ግን ምሕረት ከም ዝገበረሉ እሞ ከም ዝመሓሮ ናብ መንግስቱን ከም ዝመለሶ አርጊጽ ይፈልጥ እዚ ሁሉ እንዳፈለጠ ሆሎ ግን ነተን ህይወቱን ንብረቱን ዝሓዘ አምላኽ አይሰምዑና ያخبرون ነትቡኡ ካብ ባቢሎን ነትቡኡ ካብ ኢየሩሳሌም ማሪኹ ኣብ ባቢሎን ብኽብሪ አቀሚጥዎ ዝነበረ አቁሑ ናይ ቤተ ክርስቲያን ናይ ቤተ እግዚአብሔር ናይ ቅድስና አቁሑት ምሰመናዝር ኮይኑ ንጣዖታት እናወደሰ ክበልዓሉን ክሰትየሉ ጀመረ በዚ ዕለት ዝኸአ በልሳጽር ተቀትለ ማዕጾ ተዓጽወ ኣብ ወንጌል ዮሐንስ ምዕራፍ 17 ቁጥሪ 12 አነ ምሳታቶም ኣብ ዓለም ከለኹ ብስምካ ሓለኽዎም ነቶም ዝሃብካኒ ተኸናኸንክዎም እቲ ጽሑፍ ምእንቲ ክፍጸምሲ ብዘይትወዲ ጥፍኣት ካብኣቶም ዝጠፍአ የልቦን ስለ ቃላቱ እግዚአብሔር ዝተመስገነ ይሁን እቶም ዝጠፍኡ ንፍልጠት ሓቂ ብዘይ ምቕባሎም እዮም ዝጠፍኡ ጎይታ ኢየሱስ ክርስቶስ ኣብታ ናይ ጎይታ ጸሎት ንብላ ወንጌል ዮሐንስ ምዕራፍ 17 እቲ ጽሑፍ ምእንቲ ክፍጸምሲ ብዘይትወዲ ጥፍኣት ካባታቶም ዝጠፍአ የልቦን ኢሉ እዚ ብዛዕባ ይሁዳ እዩ ኣብ ወንጌል ማቴዎስ ምዕራፍ 27 ቁጥሪ 34 ሽዑ ይሁዳ እቲ ዘተሓዞ ተፈሪድዎ ምስ ረአየ ተጣዕሰሞ ንጹህ ደም ሓሊፈ ብመሃበ ይበደል ኮይኑ ነቲ 30 ቅርሺ ናብ ሊቃውንት ካህናት ዓበይትን ህዝብን መለሶ ንሳቶም ድማ ንሕና ሞንታይ ገዲሱና ባዕልኻ ትፈልጥ በልዎ ነቲ ንሱ ነቲ ኣቕራሽ ኣብ ቤት መቕደስ ደርቢዎ ወፀ ከይድውን ተሓንቀ ማዕጾ ተዓጽወ
لذي أرسنا عزو معزو زبل زرحو معزو من يزعزو معاس يزعزو سلمنتا يزعزو نأن من يخزعزو زبل حتى تاوي يستنتنو إنازلنا سلازي يهودا دحرز كله بدل دحرز كله جيجا كم بيتروس ناب أملاخو خملس زجبو نابتهم نمخنيات جيجا زخونون نمخنيات جيجا زخونون من سباتي خيدو ساتون كا بعالخات فلت إلهم زابير زستو على أمرها بنا أب قبرها وريات معرف عسر توكلته قطري عسران حدن كساب عسران سلستن هيرود سبتا معالت قصرا لبس منقست لبيسو أبزفان تقمت تزاربو مني توم هزب دما عزس دمس أملاخ ينبر دمس سبا يكونني لهم تشأتوري أتي حدا جنيا نايوداس يكنتو توم هزبي كاويس بيو سلز نبرو نتزد اليوم انت خجبر لهم كودس ونيرو اتودسا خجن عقلو زحلفه ودسا نيرو انتايو از دمس أملاخ ينبر دمس سب أيكونن هيرودسي أنا سبي أنا أملاخ أيكونكن از دمس خا دمس أيو إلو خمسكر زجبو كبرنا أملاخ سلزي هذا دما بؤ ملاخ زابير كزفو حسيخون موتي اتمعزو تعزوه زابير قريب لنا أبو برهوريات معرف عسرت وسلسته قطري شمونته كسب عسرت حدا زلو جناخ إلماس تنقالي سمو خم يترقومي مو نتمثل أنا خام إيمان كمال صدلي تقاومه إت باولوس تسمي ساول جنا منفس قدوس ملئ وتمو أتخلو تنقلن كل خفاتن زمل أكاود ديابلوس سألا كل صدقي نتقو نعمة قد إجزابير كامت وايسي كان دو يتعرفني هاي سرجيوس باولوس من انتخي أمن نتمرتهاي محاوريات نات أمزازة نهيت أنقلنا ناي رخصة ربحان خي ترفو نبعلو تراي زي كونه نتوم أملاك قربوز دليون كم بعل سرجيوس باولوس مسألو يعاقتهم نبريز سلازت هزب خدحن تغينو تمثلينا وانجيل قبل تمثلينا وانجيل قبل تغينو خا بارياسوس كوك أعنيرو سلازن تايز بلا باولوس ات باولوس تسمي ساول جنا منفس قدوس ملئ وتمو أتا كل تنقلن كل خفاتن زمل أكاود ديابلوس سألا كل صدقي نتقو نعمة قد إجزابير كامت وايس كان دو يتعرفني خاي حجها أنها إد قويتا قبل عليها كتعور كسعب جزيون صحيح كترئني خابولو بؤو خاات أغان سألمات ودقو أبزنا بتنات ملالسها بإيدو حيزو زمرحو دليل زابير تستوعب مريها بنا دحرزي كله اترحو زنبرا أفدقه تعاسكوه زخبركم حزب إجزابير كم تقول لجزي أبزر استزنبلو أزي أقلقلوت سبكت ويا أقلقلوت تمهرتي أيقونن كدس بيت خريستيان ناي سبكتن ناي تمهرتن مويا زلوم مديبا تمهرالات سبخالان نعوث سامعة خوليهم إذا أقلقلوت زجن بقال إجزابير بقطتها نفسنا نريئلو نفسنا أبقال إجزابير إتينا نفسنا نريئلو نقال إجزابير أبهيوتنا خمستيات أغميدنا نفسنا نريئلو أفدق سمايات كل جزية مسترحوي أفدق سمايات نحنا تسويعناهن كيد كل نازل روح أيقونا حج ترحيو أرحينا ينتلنا ترحيلنا له حج تعاسين تلقاء تعاسين له سلاز اللومي أبقدمي إذا أفدق سمايات رحو ديو ويتعاسين له ترحين تلقاء كعيسون تايكن قبرالني تعاسين تلقاء نخفت تايكن قبرالني أبرأ يوحنس معرف سلسة قطري شوعته نابتي ملأخ محبر فيلادلفيا أبتصحف ملأخ تكزابير انتهي زبل ناب ملأخ محبر فيلادلفيا صحاف اتقدس حق أنيا مرحو داويت زلوه نسو مسكفت حدو قازي عاسو نسو مسعاسو وخاء حدو قازي كفت كم زبلال سلزي اكزابير باتزر كبالو جزيه دليوه قربا خلون سوعوه أبتن بيت إسياس 55 قصري
ሽድሽተን ሸውዓተን ንእግዚአብሔር በትዝርከበሉ ግዜ ድለይዎ ቀረባ ከለውን ፀውዑ ስለዚ ሎሚ ከነረጋግፀሉ ዘለና እቲ ርሑቕ ኣፍ ደገ ሰማይ ንዓይ ተራሂዱ ኣነ ኣርሕዮ ድየ ዘለኹ ዓፅየ ዘለኹ ኢልና ንነብስና ክንርኢ ንእግዚአብሔር በቲ ዝርከበሉ ግዜ ድለይዎ ቀረባ ከለውን ፀውዑ እቲ ኣፍ ደገ ከይተዓፅወ ምሕረት እግዚአብሔር ከይተወድአ ግዜ ንስሓ ከይተወድአ ፍቅሪ ኣምላኽ ከሎ ንእግዚአብሔር በቲ ዝርከበሉ ግዜ ድለይዎ እንታይ ማለት እዩ ረሲ መገዱ ዓመፀኛ ሓሳቡ ይሕደግ ናብ እግዚአብሔር ይመለስ ንሱ ከዓ ክምሕሮ እዩ ኣዝዩ ይቅረ ይብል እሞ ናብ ኣምላኽና እውን ይመለስ እዚ ኣፍ ደገ ሰማያት ንኽርሖ ናብ ኣምላኽ ዓቕምና ድኻምና ስለ ዝፈልጥ ምስጢረ ንስሓ ሰሪዕልና ኣሎ ስለዚ ሕጂ እቲ ኣፍ ደገ ክፉት ምህላው ዕፁብ ምህላው ንሕና ሽዑ ምስከድና ነረጋግፆ ዘይኮነስ ሕጂ ብዘለናዮ ኮና ከነረጋግፆ ከም ንኽእል ኣረጋጊፅና ከዓ ተራሒ እንተልዮ ንኽዕፆ ብጥንቃቐ ክንሕዞ ተዓፅዩ እንተልዮ ከዓ ክንከፍቶ ብምስትውዓል ክንፍፅሞ ቃል ኣምላኽ እታ ኩሉ ግዜ ኣብ ዝርእስቲ ዝትዝከር ራእየ ዮሃንስ ምዕራፍ 3 ቁፅሪ 20 እንሆ ኣብ ደገ ጠጠው ኢለ ማዕፆ የኳሕኳሕ ኣለኹ ማዕፆ ልበና እዩ ማለት ሓደ እኳ ድምፀይ ሰሚዑ እንተኸፈተለይ ኣነ ምስኡ ከኣቱ ምስኡ ክድረር ንሱ እውን ምሳይ ስለዚ ማዕፆ ኣፍ ደገ እቲ ርሑቕ ኣፍ ደገ ሰማያት መዓስ እዩ ዝዕፆ እዩ እተን ነጥብታት ምናልባት ቶም ድሕር ኢልኩም ዝኣተኹም እግዚአብሔር ይፅውዕ ነቶም ፃዋዒቱ ሰሚዖም ዝመፁ ይምህር ትምህርቲ ምስ ተምሃረ ትእዛዝ ይህብ በቲ ተምሃርናዮ ክንከይድ ካብቲ ትእዛዝ ምእንቲ ክንፀንዕ መጠንቀቕታ ይህብ ሓፈሻዊ መጠንቀቕታን ግላዊ መጠንቀቕታን ይህብ ነቲ መጠንቀቕታ ሸለል ተይልናዮ እግዚአብሔር ይግስጽ ነቲ ተግሳጽ ሸለል ተይልናዮ እግዚአብሔር ይቐፅዕ ነቲ መቕፃዕቲ ሸለል ተይልናዮ እግዚአብሔር ይገንሕ ነቲ መግዛሕቲ ሸለል ተይልናዮ እግዚአብሔር ይቐዝፍ ሽዑ ትርሑቕ ዝነበረ ኣፍ ደገ ይዕፅል ካብዚ ከምዚ ይሰውረና ስለዚ እቶም ዝረኣናዮም ነጥብታት እግዚአብሔር ይፅውዕ ብተስፋ ይምህር መለኮታዊ ትእዛዝ ይህብ ብግልን ብሕብረትን የጠንቅቕ ንተስፋ ትምህርቱ ብጥንቃቐ ንዘተግብርዎ ፀግኡ ይዕድል ንተስፋ ትምህርቱ ብጥንቃቐ ንዘየተግበርዎ እግዚአብሔር ይግስጽ ንተግሳጹ ሰሚዖም ብሓቀኛ ንስሓ ንዝምለሱ ብኣፍ ደገ ንስሓ ይቕበሎም ንተግሳጹ ሰሚዖም ብሓቀኛ ንስሓ ንዘይተመልሱ ይገንሖም ንመግናሕቱ ሰሚዖም ንዝተመልሱ እግዚአብሔር ፍጹም ምሕረት ይገብረሎም ንመግናሕቱ ንዘይተቐበሉ እግዚአብሔር ብመቕዘፍቲ የሰናብቶም ካብዚ ከምዚ ሰውረና እግዚአብሔር ስለዚ ንእግዚአብሔር በቲ ዝርከበሉ ግዜ ድለይዎ ቀረባ ከሎ ከዓ ፀውዑ ሕጂ ሎሚ ግዜና ሎሚ ግዜ ምሕረት ኣምላኽ እዩ ሎሚ ግዜ ፍቅሪ ኣምላኽ እዩ ሎሚ ግዜ ንስሓ እዩ ድሕሪ ደቂቕ እንታይ ከም ዝኸውን ግን ኣይንፈልጥን ስለዚ ከዓ እዩ እታ መዓልቲ ምድሓን ሕጂ እያ ዝብለና ቃል ኣምላኽ ስለዚ እቲ ኣፍ ደገ ሰማያት ከይተዓፅዎ ከሎ እቲ ኣፍ ደገ ሰማያት ርሑቕ ከሎ ከምተን ለባማት ደናግል ቀንዴልና ደሪሁ ኣብቲ መርዓ ገንሸል ንክንሳተፍ ዕዱማት ኢና እሞ ነዚ ሰማያዊ ዕድመ ኣብ ኩሉ ንጥፈታትና መዓልታዊ ህይወትና ናብዚ ሰማያዊ ዕድመ እናጠመትና ከም ፍቃድ እግዚአብሔር ነዚ ርሑቕ ዝኾነ ደገ ሰማያት ክንቀበል ንመንፈስ ቅዱስ ልብና ከፊትና ክንቀበሎ ንትእዛዛቱን ንተግሳጹን ንምኽሩን ሰሚዕና ከዓ ብልቦና ክንመላለስ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ምስ ኩላህና ይኹን ንመልእኽቲ እግዚአብሔር ፀኒልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ሕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን